ስም እግዚአብሔር ይባረክ። ሃሌሉያ። ስም እግዚአብሔር ተባረከ ይሁን። ሃሌሉያ። ቃል እግዚአብሔር ከነብብሞ حبيرنا دما سمعنا ناتي قال مزمور داوود 46 كفقد خلت خمزيبل سلازي مدرين تتقلبتت اخران مع مغبحري انت تناوتو مايات انت هممو انت عفرون اخران بندروم انت انقطقطو نحنا ساينفرهنينا احزاب ጫውጫው በሉ መንግስታት ተናወጡ ድምጽ አስምዕ مدرون مخخت وزغلو كانت غنى أفقد غلط غود غلو نحناس عين فرهنينا يبل كلام الله مسك تمنتاي ساملا يعقوب مع يعقوبين خي حيلناي بتأبى بعد ما فتون رديتناي قويتا سراويت مسانايو أملاخ يعقوبن بانا أملاخ مسك مثالي عسرت شو منتهى فقال عسرتونكم يبل سم እግዚአብሔር ጽንዑ ግንቢ ጻዕዳ ኸይዱ ናቡ ይማዕቀው አምላኽ መስገን ኣብ ጽላል እግዚአብሔር ዝተማዕቀወ ዓሪፍ እዩ ዝነበር ክብርን አምላኽ ሆነ ኮነታት ይጽበቕ ማለት አይኮነን ኮነታት ከም ዘለዎ ግን ሰላሙ ሙሉ አምላኽ ስባረክ ሃሌሉያ ሃሌሉያ إيوب حدا جزي خمزيلو نعايا مدري من بارسي سلف دو هيكونن يدو بزح سلف زلوه بزح مع عبلات زلوه عالمي ويدما بوت عايز زلنا ينبع الأملاح مسكين نقر قلنا أملاح يعقوب باناي هاليلويا بزغن حقوس قبالنا يكبرن السميو اتي محرتو كابانا نني زي بلق زابير هاليلويا هاليلويا كايو بزيح الليل هاي كاب حيليك نتين السلام ابزين بتحين كابا خايو كابا خايو كابا خاملاخ مهرت كايو بزيح الليل هاي كاب حيليك نتين بالسلام ابزيم بتحين كابا خايو كابا خايو كابا خاملاخ بس كزمن هاليلويا مهرت كايو بزيح الليل هاي كاب حيليك نتين بالسلام ابزيم بتحين كابا خايو كابا خايو كابا خاملاخ كابا خايو كابا خايو كابا خاملاخ نسخة تزيت راني عبتي كبد وان كميني عبزيك بتن كم زينة دوايم بكو نمانو زشكرني زعلف ومسكت كجابي صلى خاقنا
سجيريو تيزشك نسخاو تزيتراني عبدي كبيروا كبيري عبدي كبتي كم زينة جوايب بالكو نمالو تشكرني زعلف كو مسكجي قدامي سلاخاقنا سجيريو اتيزسك قدامي سلاخاقنا سجيريو اتيزسك كتمتني برهاني يركا واتركا بقني كي تفرغا حبيب كاني كي تعلق حبيب كاني كي تعلق كتمتني برهاني يركا واتركا بقني كي تفرغا حبيب كاني كي تعلق حبيب كاني كي تعلق مسكانا زلو كمسكينك عزلالي كمسكينك عزلالي كمغاس عليك ويلا كمغاس عليك ويلا كباريخك عزلالي كباريخك عزلالي كمغاس عليك ويلا كمغاس عليك ويلا يزمر الكاي يزمر الكاي زلالي يزمر الكاي زلالي Jesus, hallelujah. Kama hazreti yalbonu እግዚአብሔር ሆይ kama hageru hallelujah. ዘጸምት የለን hallelujah. እግዚአብሔር ገዳምይኻ ናይ ዘላለም አድራሻይኻ ኣብ ኩሉን ኮይንካኒ ኣመስግንካ እሞ ዝተረፈ ዘመነይ እግዝኣካ ኣብ ኩሉን ኮይንካኒ ኣመስግንካ እሞ ዝተረፈ ዘመነይ እግዚአብሔር ገዳምይኻ ናይ ዘለዓለም ኣድራሻይኻ ኣብ ኩሉን ኮይንካኒ ኣመስግንካ
እሞስተረፈ ዘመነይ እግዝአካ ኣብ ኩሉም ኮይንካኒ ኣመስግነካ እሞስተረፈ ዘመነይ እግዝአካ ገዳመይኻ ንስኻስ ገዳመይኻ ገዳመይኻ ንስኻስ ገዳመይኻ ከመስግነካ የዘላለም ከመስግነካ የዘላለም ከመኻስ ሓደ እኳ የለን ከመኻስ ሓደ እኳ የለን ክዝምረልካ የዘላለም ክዝምረልካ የዘላለም ውሑስዩ ምንባር ንስኻ ሰጊረ ይፈልጥን ምሳይ ከልኻ ንሓለዋ ኻጢሱ ዝረኽበኒ የለን ዋታይ ጽኑዕ ኢኻ ፍጹም ዘይትነቓነ ውሑስዩ ምንባር ንስኻ ሰጊረ ይፈልጥን ምሳይ ከልኻ ንሓለዋ ኻጢሱ ዝረኽበኒ የለን ዋታይ ጽኑዕ ኢኻ ፍጹም ዘይትነቓነ ሓለፋለካ ኣብ ሕይወተይ ከመኻይሩ የለን ዝመኖ ልበይ ሓለፋለካ ኣብ ሕይወተይ ከመኻይሩ የለን ዝመኖ ልበይ ዝያዳለካ ኣብ ሕይወተይ ከመኻይሩ የለን ዝመኖ ልበይ ዝያዳለካ ኣብ ሕይወተይ ከመኻይሩ የለን ዝመኖ ልበይ ኣብ መዓልቲ ዝውርወር ፍላጻ ካብ ብለይቲ ዝኸይድ ፊራ ኣብ ዳስካ ሓቢካኒ ተኸሊለ ክፉ ከይረኽበኒ ኣብ ዳስካ ሓቢካኒ ተኸሊለ ክፉ ከይረኽበኒ ዝበለጸ መተክዒ ዘይናወጥ ጽኑዕ ኢየሱስ ኢኻ ዘይትነቓነ ከውሒ ኢየሱስ ኢኻ ዘይትነቓነ ከውሒ ኢየሱስ ኢኻ ሃሌሉያ ዘይትነቓነ ከውሒ ኢየሱስ ኢኻ ዘይትነቓነ ከውሒ ዝበለጸ መተክዒ ዘይናወጥ ጽኑዕ ግንቢ ኢየሱስ
نغانا كوحي يسوس يخاف فتن نغانا كوحي يسوس يخاف فتن نغانا كوحي يسوس يخاف فتن نغانا كوحي هاليلويا هذه من ما تقعنا زغنا جابر أملاك كبري قلنا هاللويا كم تتعلى إذا حسبوا ديكونس كم تنسوز حسبوا أبانا سلزغنا هاللويا بهوت كتنبري حاسل زوال أملاك مسكن بهوت هاللغة كبرين السماء يقول هاللويا جابر موني هاللويا جنا خمبارك إن نزي من ما تقع زغنا هاللويا نتي كابتم متقعتنا زسورنا هاللويا باري داود كاميلو እግዚአብሔር ምሳይተ ዘይነብርሲ እግዚአብሔር እንተ ዘረድ አንን የሩሲ ሰባት በሐርቆቱም ኣብ ልዕለይ ክትንሱ ከለው ብህይወት ከለው መዋሓጹን ነይሮም ሃሌሉያ ነገር ግን እግዚአብሔር ረዳዩ ክብርን ስሙ ይሁን ሃሌሉያ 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 ካብቶም ጥፍኣተይ ዝደልዩ ጠላተይሲ ካብቶም ውድቀተይ ዝደልዩ ከሰስተይሲ ከም ምርዓት ዓይንኻ ጌርካ ሓሊኻኒ ኣብ ፅላላ ናፍካ እውን ሰዊርካኒ ሃሌሉያ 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 እስከ ብጣዕዓይት ህልተ ሃሌሉያ ካብቶም ውድቀተይ ዝደልዩ ጠላተይሲ ካብቶም ጥፍኣተይ ዝደልዩ ከሰስተይሲ ከም ምርዓት ዓይንኻ ጌርካ ሓሊኻኒ ኣብ ፅላል ኣቕናፍካ እውን ሰዊርካኒ ከም ምርዓት ዓይንኻ ጌርካ ሓሊኻኒ ኣብ ፅላል ኣቕናፍካ እውን ሰዊርካኒ ካብቶም ውድቀተይ ዝደልዩ ጠላተይሲ ካብቶም ጥፍኣተይ ዝደልዩ ከሰሰይሲ ከም ምርዓት ዓይንኻ ጌርካ ሓሊኻኒ ኣብ ፅላል ኣቕናፍካ እውን ሰዊርካኒ ከም ምርዓት ዓይንኻ ጌርካ ሓሊኻኒ ኣብ ፅላል ኣቕናፍካ እውን ሰዊርካኒ ካብቶም ውድቀተይ ዝደልዩ ጠላተይሲ ካብቶም ጥፍኣተይ ዝደልዩ ከሰሰይሲ ከም ምርዓት ዓይንኻ ጌርካ ሓሊኻኒ ኣብ ፅላል ኣቕናፍካ እውን ሰዊርካኒ ከም ምርዓት ዓይንኻ ጌርካ ሓሊኻኒ ኣብ ፅላል ኣቕናፍካ እውን ሰዊርካኒ ተመስገን ኣምላኽ ተመስገን ኢየሱስ ተመስገን አምላኬ ስምህ ይክበርልኝ ተመስገን አምላኬ ተመስገን ኢየሱስ ተመስገን አምላኬ ስምህ ይክበርልኝ ተመስገን አምላኬ ተመስገን ኢየሱስ ተመስገን አምላኬ ስምህ ይክበርልኝ ቸርነቱ አባይስ ገበረ እግዚአብሔር አባይስ ገበረ ትምህርቱ አባይስ ገበረ እግዚአብሔር አባይስ ገበረ እትቦሩ አባይስ ገበረ እግዚአብሔር አባይስ ገበረ ትምህርቱ
ምሕረቱ አባይስ ገበረ እግዚአብሔር አባይስ ተሰላሙ አባይስ ገበረ እግዚአብሔር አባይስ ገበረ ከመይከዳ ዘይዘምረሉ ከመይከዳ ከመይከዳ ዘይዘምረሉ ከመይከዳ ዝቃንሉ ምሕረቱ አባይስ ገበረ እግዚአብሔር አባይስ ገበረ ተሰላቱ አባይስ ገበረ እግዚአብሔር አባይስ ገበረ እትፈሩ አባይስ ገበረ እግዚአብሔር አባይስ ገበረ ተለዋቱ አባይስ ገበረ እግዚአብሔር አባይስ ገበረ ከመይከዳ ዘይዘምረሉ ከመይከዳ ዝቃንሉ ከመይከዳ ዘይዘምረሉ ከመይከዳ ዘይዘምረሉ ከመይከዳ ዝቃንሉ ካብዩ ሁሉ ኮይኑለይ ብሁሉ ተገይሩለይ ክብሪ ሁሉ እግዚአብሔር ታይዛሎ ካብዩ ሁሉ ኮይኑለይ ብሁሉ ተገይሩለይ ክብሪ ሁሉ እግዚአብሔር ታይዛሎ እግዚአብሔር ታይዛሎ እግዚአብሔር ታይዛሎ እግዚአብሔር ታይዛሎ ካብዩ ሁሉ ኮይኑለይ ብሁሉ ተገይሩለይ ክብሪ ሁሉ እግዚአብሔር ታይዛሎ ካብዩ ሁሉ ኮይኑለይ ብሁሉ ተገይሩለይ ክብሪ ሁሉ እግዚአብሔር ታይዛሎ እግዚአብሔር ታይዛሎ እግዚአብሔር ታይዛሎ ምሕረቱ አባይስ ገበረ እግዚአብሔር አባይስ ገበረ ተሰላሙ አባይስ ገበረ እግዚአብሔር አባይስ ገበረ እትፈሩ አባይስ ገበረ እግዚአብሔር አባይስ ገበረ ተለዋቱ አባይስ ገበረ እግዚአብሔር አባይስ ገበረ ከመይከዳ ዘይዘምረሉ ከመይከዳ ዝቃንሉ ከመይከዳ ዘይዘምረሉ ከመይከዳ ዝቃንሉ ካብዩ ሁሉ ኮይኑለይ ብሁሉ ተገይሩለይ ክብሪ ሁሉ እግዚአብሔር ታይዛሎ ካብዩ ሁሉ ኮይኑለይ ብሁሉ ተገይሩለይ ክብሪ ሁሉ እግዚአብሔር ታይዛሎ እግዚአብሔር ታይዛሎ እግዚአብሔር ታይዛሎ እግዚአብሔር ታይዛሎ በጣም ዕድስ በዓል በገና ካምቢርንሎ ብዝምር ታሳጊሩኒ ብዝምር ካምቢርንሎ ብዝምር ታሳጊሩኒ ሰይልፍ ዘይወረዶካ በግበርኒ ካብኻ ዘይውዳ ምርታሎካ አይንፈላለን ብሰማ ሰይልወጥ ወረዶካ በግበርኒ ካብኻ ዘይውዳ ምርታሎካ አይንፈላለን ብሰማ ብዝምር ካምቢርንሎ ብዝምር ታሳጊሩኒ ብዝምር ካምቢርንሎ ብዝምር ታሳጊሩኒ ሰይልወጥ ወረዶካ በግበርኒ ካብኻ ዘይውዳ ምርታሎካ አይንፈላለን ብሰማ ሰይልወጥ ወረዶካ በግበርኒ
حسابها سيودع برتالوك عينيك نبرع له بفغره نبرع له بمعرته نبرع له بفغره نبرع له بمعرته ورفع سيب له منبري سلام تلو معرفي لك سنيت عمامي نبرع له وصيه ورفع سيب له منبري سلام تلو معرفي لك سنيت عمامي نبرع له وصيه أفكرك يا زيت منو أفكرك زي منوك أفكرك يا زيت منو أفكرك أفكرك يا زيت منو أفكرك زي منوك أفكرك يا زيت منو أفكرك زي منوك زيك يا زيت منوك سلاسي عالغويوك تدخلكو يبتعاني أولكو يتفزعني زينواوي سلاسي عالغويوك تدخلكو يبتعاني أولكو يتفزعني نبرع له بفغره نبرع له بمعرته نبرع له بفغره نبرع له بمعرته وحسب له منبري سلام تلو معرفي سنيت عمامي نبرع له وصيه وحسب له منبري سلام تلو معرفي سنيت عمامي نبرع له أنا تمسكنكو من يمسكنك أنا زي مسكنكو من يمسكنك أنا تمسكنكو من يمسكنك أنا زي مسكنكو من يمسكنك أنا تزمركو من يزمرك أنا تزمركو من يزمرك أنا تزعللكو من يفعلك أنا تزعللكو من يفعلك من يمسكنك من يمسكنك من يمسكنك من يمسكنك من يمسكنك من يمسكنك أنا تزمسكنكو من يمسكنك أنا زي مسكنكو من يمسكنك أنا تزمركو من يزمرك أنا تزمركو من يزمرك أنا تزعللكو من يزعلك أنا تزعللكو من يزعلك أنا زي مسكنكو من يمسكنك أنا زي مسكنكو من يمسكنك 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 أبالي سيبارغو نتيسمك تقربي عي وجهكو بسرعك تقربي عي وجهكو بسرعك أبالي سيبارغو نتيسمك تقربي عي وجهكو بسرعك تقربي عي وجهكو
ብስራት መመሊሰ ባርኾ ነቲ ስምካ ተገሪመ ኣይወዳኩን ብስራሕካ ተገሪመ ኣይወዳኩን ብስራሕ ስለዚ ምስጋና ይግባእከ ምስጋና ይግባእከ ምስጋና ይግባእከ ምስጋና ይግባእከ ሽብሸባ ይግባእከ ሽብሸባ ይግባእከ ሽብሸባ ይግባእከ ሽብሸባ ይግባእከ እልልታ ይግባእከ እልልታ ይግባእከ እልልታ ይግባእከ እልልታ ይግባእከ ታሪት ይግባእከ ታሪት ይግባእከ ታሪት ይግባእከ ይግባእከ እሞ ሁልጊዜ ይትመስገን ኣብ ዝኾነ ጊዜ ብወድኻ እግዚአብሔር ይግባእከ እሞ ሁልጊዜ ይትመስገን ኣብ ዝኾነ ጊዜ ብወድኻ እግዚአብሔር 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 አነ ዘየመስገንኩ መኒው ዘመስግንከ አነ ዘየመስገንኩ መኒው ዘመስግንከ አነ ተዘይዘመርኩ መኒው ዘመርከ አነ ተዘይዘመርኩ መኒው ዘመስግንከ እመኒሰ ባርኾ ነቲ ስምካ ተገሪመ ኣይወዳኩን ብስራሕካ ሃሌሉያ ተገሪመ ኣይወዳኩን ብስራሕካ ከብረካ የአነስ ከብረካ ከምልኸካ የአነስ ከምልኸካ ክዝምር ወአነስ ክዝምረልካ ካብ ልበይ ዝምረልካ ካብ ውሽጠይ ካብ ልበይ ካብ ውሽጠይ ሃሌሉያ ክብርን እግዚአብሔር ይኹን ሃሌሉያ
مراخو وزهان كم نقبره نحبره كمينا تخيلنا نبقى الأملاك كن كيدنا لومي كال نمزراب بجيزة سلزيبلنا حتى رجيزة سلزلنا زيابير مسكن كنت علينا كلاتنا بروخ سميع وأبو تمسكن كالونا كم تقول أوان حجون زيابير أملاكي بفرحات برادي بمنقد قاد نهلاو نتكافلتنا تردينا محبر درجة هبكر ميخا نقرب اللونام يا أبهر أملاخي بشي يسوع كريستوس كافل الله ونتكاسل عليه من أي مقابل نت منفس كان سخام أخلنا خد أو قال كبرهان كتبنا يا أبهر قويتا سراويت أملاخي اللي يالله سقولو سلة تقبر أزينا أنا مسكنك
كله ترف جيزنا معلتنا مشيتنا عخالفنا نهبالونا كله سلت جبر زينا نمسكنا كخبر دمان بك بقولتنا نمرحنينا نبي يسوع كريستوس شميلك آمين شيخ زابير مسكن كم زفلت عب حدش عامة درو اللي جمرنا يو حد حسابات علو نصد ما بزعبا ناي منفس كندوسي لومون كابتي زقدفنا يو حانتي حسابات وسيدنا كنرئينا مسجيزنا نصار نوي هاي كزاربني جنا እግዚአብሔር بزرد أنا እግዚአብሔር مسكن كاو هذا حسابات كنرينا بتي نريو تقصي كم زي زبل أوانجيل يوحنس معرف 14 فقدي 16 زلوا كلاتنا كم نفلتو يسوع كريستوس بعلو زتزاربو كم زيلو أنا نبو كلمونا نصد ما نزل عالم سقطكم زنبر قال متصنعنعي كهبكم يو إلو እግዚአብሔር መስገን قدمنا نافتي مأتوي مخادي أموداتا فرق ساعات تزاريبنا كم تقولوا جيزي نبلو انتاينا كنشبت دلنا ويدما انتايو علامة نايز ملأختي ويدما انتاي علامة نايز حسابات زين تدايلنا حنتيا أقداميتي أملاخ أبانا ويدما مسانا مهلاو مفلات عنتوي مزامور لكعهم ينيرو مزامور تداستي بيلنالو شعوء اتي ultimate دما موداتا كل جيزي حدا نجر الله تحتتو responsibility ويدما حلافنت الله نصد ما انت انت دايلنا دعريو نعوزة ما أخله هيوت ويدما نابرا دما منبار زبلي سيزي قويتا يسوس كريستوس ذات صحفت زيئة خزاربن كله أمتد حلف جيزي زرعنا يو أبتا نايسومون وان نفسقلة زخد الله سنبرة جيزي يو تزاريبو أوكي مش كمعرف 13 أتحزنا تدارينا يو يسوع كريستوس ناب مسكلا بيلو يخد الله زنبرة وان أمونغو شدش تمعلتي يو إذا حسابات إذا تزاريبو سيزي نعاتاتهم كافتي زرعنا يو حسابات دحر بايتا نايت صحف بفلاي تنايسو منات نزق على زق زاربو من كله أزيو زسنبد ملختي إنيرو نعاتاتهم مخنياتو زي تتصبيو نجاراتيو زأمنو زوكلو زتقعو وكل نجارات كأني تسفاز قبرو لحكي مش كوميلو مالو حكي لما نبي ما هو زخدوس نبرو كزارو بخلو تسفاز قبرنالو إلهم تزاريبو مالو ناي كلاتهم تايد بحالي مالد كالاي مستيسوس كريستوس مساتاتو من كله كم سب كا قدم حجري أو موزي فلتو كابو طرح زرع أيوه تأمرات كأني نبي يسوع كريستوس مور ديبند هون ويد ما هو كلو زجبرهم كنت كأني يري سازي رجيهم عارفهم بكل نجارات أيال نايلهم أبز ملالو سلوس نبورو جيزين ساعاتن يسوع كريستوس نظام الاختزاء دزارهم دلله لازم ما معرف 14 تايلنا نيرنا لبهم انتهايهم أي شب إلهم لازم تاي درد عن نايلنا نيرنا استشبروا لوان ويدما نا يسوع كريستوس مخد نا بحكي مشبار ينيرو نعاتات سقاتات نيرو هذا عبزي كمزي زخنه همت ويدما كناتيو تزاريب وميلنا رئينا نيرنا بفلا بز حلفه تا حنتي حسابات نبو كلمونه يتبل مسممل ادا تحاحزنا انتي مالت مخانو رئينا نيرنا لو معلتين رئا حسابات جن يسوع كريستوس تزاربو انتا إلو مساخاتكم زنبر يلو آمين نسو نزل عالم مساخاتكم زنبر تبلالنا بايزوي عبزن قالات زين حدا نزل عالم زبل قال تزاريبولو قال أي مساخاتكم زنبر زبل قال تزاريبولو مسجيزينا انصار كندينا يلوم كله خنزاربولو أي نخلنينا أبزن كلت قالات زين مسجيزينا انصار حلف ندابلنا تدار إنا يوجن تاي مالوتي إبا يسوع كريستوس
بفلاي كا مستي حفشاوي كونتات نايتا سومونتيان مستي يسوع كريستوس كم سب مساتاتهم زغعزلو ወይ ድማ ዝንቀሳቀሰሉ ዝነበረ ምስ መኻድናቱ እንታይ እዩ እዚ መልእኽቱ ጎይታ ኢየሱስ ክርስቶስ ዝዛረቦ ዘሎ ምክንያቱ እቲ መልእኽቲ ምስ ምንጽጻር ናይ ኢየሱስ ክርስቶስ አገልግሎትን ምስ ናይ ኢየሱስ ክርስቶስ ውስንነትን ምስ ናይ ኢየሱስ ክርስቶስ መኻድን እንታይ ያለው እንተዳይልና መተሓሓዝ አለው ስለዚህ እቲ ንዘል ዓለም ዝብል ሓሳባት ካብቲ መንጽር ናይቲ ሃዋህው ናይታ ሶሙን ጥራሕ ደይኮነሲ ናይቲ ኢየሱስ ክርስቶስ ብፍላይ ከዓኒ ኣብተን 3 ዓመትን 6 ወርሕን ዝኾና ብዙሓት ናይ መጽሓፍ ቅዱስ ምሁራት ተዛራረብሉ ቅድሚ ስቕለቱ ዝነበረ አገልግሎቱ ብሙልኡ ዞም ሰባት እዚኦም ምስኡ እናገልገሉ እንከለው ምዚ ኩሉ ዝነጻጸር ሓሳባት እዩ እዚ ሓሳባት እዚ ምስ ምኻዱ ኸ ይዛረቦም ስለ ዘሎ ማለት ስለዚህ ዘለዓለም ዝብል ሓሳባት እምባር እንተዳ ኢናዮ ቀዳማይ ዘለዓለም ብመንጽር ጊዜ እዩ ዝዛረቦም ደሎ ዘለዓለም ብመንጽር ጊዜ እንተዳ ኢናዮ እንታይ ማለት እዩ እንተዳ ኢልና ኩሉ ሳዕ ወይ ድማ ኩሉ እዋን ዝብል መልእኽቲ ኣለዎ ማለት እዩ ምክንያቱ ኢየሱስ ክርስቶስ ክዛረብ ከሎ እንተዳ ኢናዮ ኣብዛ ሰንተንስ እዚኣ ከይወፃና ከለና እንታይ ኢልዎም ኣሎ እንተዳ ኢልና ካልእ ዝብል ቃል ተጠቂሙሎ ካልእ ዝብል ሓሳባት ሓደ ስብእና ወይ ድማ ፐርሰን መንፈስ ቅዱስ ዝበሃል ክመጽእ ምዃኑ ይዛረቦም ደሎ ካልእ ድብልሲ ተዛሪብናሉ ነርና ምሽ ሓቀይ ምክንያቱ ምስናቱ ምኻድ ይዛረብ ደሎ ንምሳሌ ምሳይ ዘየለ ኣነ ግን ኣብ ሓደ ቦታ ጸኒሐ እንድሕር ዝኸይድ ሃለ ናተይ መተካእታ እንድሕር ዘይመጽእ ኮይኑ ደዛርብ የብለይን ካልእ ናተይ መተካእታ እንድሕር ዝመጽእ ሃልዩ ግን ካልእ ክመጻኩም እዩ ኢለ ይዛረብ ማለት ጅት ካልእ ዝብል ካልእ ስብእና ዘለዎ ወይ ድማ ፐርሰን ዝኾነ እዩ ዝዛረቦም ደሎ ኢልና ነርና ማለት ግናት ህመት ወይ ድማ እቲ ዘረባ እንተዳርኢናዮ ግን ምስናቱ ህላወን ምስናቱ አገልግሎትን ምስናቱ ዕዮን ምስኡ ብምንጽጻር እዩ ዝዛረብ ደሎ ኢየሱስ ክርስቶስ ስለዚህ ንዘል ዓለም መሳኻትኩም ዝነብር ዝብል ተቀዳማይ ሓሳባቱ እንታይ እንተዳይልና ኩሉ ሳዕ ማለት እዩ ኩሉ ሳዕ ኩሉ ጊዜ ወይ ድማ ኣብ ኩሉ እዋን ዝብል ሓሳባት ኣለዎ ማለት እዩ እዚ እቲ ብልጫ ናይ መንፈስ ቅዱስ بمنصر وسنነት ናይ ኢየሱስ ክርስቶስ ይዘመልክት ኢየሱስ ክርስቶስ በጀካ እቲ ቅድሚ ህላው ስጋ ህላው መንፈሳዊ አካል ጥራሕ ምህላው ንዓና ንምድሓን ኢየሱስ ክርስቶስ ሰብ ስለ ዝኾነ እንታይ ነይርዎ እንተዳይልና ውስንነት ነይርዎ ውስንነት ጥራሕ ዘይኮነ ኸኣኒ እንታይ ነይርዎ እንተዳይልና ኸ እቲ ከም ሰብ መሳታቶም ምህላውኻ ሊሚት ነይርዎ ስለዚህ ድማ እዩ ኸይዳለኹ ይብሎም ዘሎ ማለት ስለዚህ በዚ መንጽር እዚ ልቦም ከይሽበር እቲ ካልእ ግና ናቱ ብልጫ ክንብል እንከለና ሕጂ ኣብ መለኮትነቱ ወይ ድማ ኣምላኽነቱ ደሎ ውድድር ኣይኮንና ንዛረብ ደለና ንሱ መጽሓፍ ቅዱስ ከም ዝምህረና ንሕና ኸኣ ከምንኣምኖ ብዛዕባ ኣምላኽ ኢልና ክንሓስብ እንከለና ወይ ድማ ትጎድሄድ ሓደ ኣምላኽ ኢና ንኣምን بسم بأكل بجبري أقافل ننبينهم من تخونو بسلطان جن حدا مهانو منا نأمن بمننت حدا مهانو منا نأمن سلزي بزعو يكون عند زاربهم دلوت باللي شايلنا خن زارب كلنا جن آخر مسووننتنا يسوع كريستوس تتعهزجن منفس قدوس جن كزاربهم كلهم تاي ترايلنا نزل عالم مساخاتكم زنبر إلو كل جزء كل أوان مالوتي يسوع كريستوس مسدك أمزامرتي أبدا حرايكن ريوينا أو كل أوان أو كل جزء مساتاتهم أين برن حجبت ملكوتا ولا واي كنا نزارب دلنا بتوصلنا وبسبينا نزارب دلنا هذا جزء مساتاتهم زين برولو أوان الله
ከምኡ ክኾኑ ከለዉ ዘጋጥሞም ዝነበረ ነገራት ኣብ መጽሓፍ ቅዱስና ብዙሕ ታሪክ ክንርኢ ንኽእል ኢና ብዛዕባ መንፈስ ቅዱስ ክዛረብ ከሎ ግን at any time ምሳኻትኩም ዝኸውን ኢሎም እግዚአብሔር ይመስገን መጽሐፍ ቅዱስና ከምዚ ኢሉ ሎ ኣብ ዕብራውያን ታሻዕ ምዕራፍ ክዛረብ ከሎሲ ለቦዋ ኣብ ዘለዎ ሞት ተላባዊ ክኸውን ናይ ግድን እዩ ኢሉ እቲ ተላባዊ ብህይወት ከሎ እቲ ለቦዋ ይስልጥኒ ምስ በለ እቲ ተላባዊ ምስ ሞተ ግና እቲ ለቦዋ እንታይ ይገብር ኢሉ ይጸንዕ ሓቀይ ኢየሱስ ክርስቶስ ናብ ምኻዱ ስለ ዝኾነ ልክዕ ዛ ኩነታት እዚኣ ኢየሱስ ክርስቶስ ኣብ ማውትኡ بفقاد أملاخ رؤسو بمهاب نمسوات حاتيات سلزخونة نافلت إيو نرؤسو المسوات وفيوا جنابة نفلتو ببحلنا عزر أرباقن يسوع كريستوس انتاين كل يان تدعيلنا أنا يمودات هالبوا kind of آفر كوبو مالت أب آفر كوبو لا تتسويعها انت أخذت تتسبي شعونا يموداتها ززاربو زربا لوت خيادي دلابو لبو والو بزعبا ورشاق خون خل بزعبا حيزو زصنح مستر خون خل كي تزاربو خي ديدلي نغرات خون خل ور ايفر جن شعود زاربو نغرات جن الله تلبوا تمواتي بهيوتن كله ايصنعنيو كبلن كله دحري موت تلاباو جن انت يغبر تدعيلنا يسوع كريستوس مبار ازي مسكونه دحري موت تلاباوي ننبر سلازلونا مصحف قدس كنغرنا كله قدمي لبوا نزخونه غيزي يدزاربوم دلو دحري موت تلاباوي ابي وتم زخون يدزاربوم دلو نحنا غنا عدلنياتاتنا እግዚአብሔር መስገን دحري موت تلاباوي سلازلونا منفس قدس ابانال امين نمعاسيل كله غيزي كله اوان كله ساعه قال ايت زلال منت بمنصر وسنت مغنياتو مسناتو مخاد يزاربوم سلازلو بمنصرناتو وسننت دما وي دما بمنصر وسننت دما يزارب دلو سوغا انتاي مالت تدعيلنا اب كل وتا اب كل سفرا مالت دانتو يستزاربنا يسوع كريستوس اب قال اوان نساتهم أبزلوا لجيزة نسوم ساتاتهم زي اللو جيزين ساعتاتنا لابكرن يسوع كريستوس مسديبه مسمون مسبيتروس مسياقوم تداري إنايو أبتحتهم زترفون كله أجان انتزلوا حيزهم متيوم يساتهم بزح تجنيهم حكيمش يسوع كريستوس مساتاتهم أي نبرن أبتح جيزتي أنا يمكن ليس ساعتات تكون بزي قدس زنبرهم تنكت كن كم يمكن ريون خير تقول له زغل حيل زلوا عقم زلوا خيلت زلوا بزي زغونه نغرات كامچيو تامرات كغبر زغل غنابتا اوانتي امساتاتهم اي نبر ابزا غيزي زي انت عين ጭንቀት نيراتهم كتكون تقول نبعلونا وانجيل يوحنس معرف 10 واحد انت راس مليسنا بوسننت نايتا سدرا بيت اتزفتو ودوم ويدما حون نسو أب أفموت مسبتها يسوع كريستوس جنافت بوتاي نبرة نايزا سدرابيت زي أج إنك تحجب أمرهم سألوا they had conviction رتعني روم يسوع كريستوس أنت تقولوا كتنسوا خمس خيل راح ده يكون أسي كاب حمامو حويه خمس خيل قدم مماتو فلتيهم دحر مماتو جنا يسوع كريستوس يؤمنهم كجبر خمس خيل مبري انتاي نيرو من تدعيلنا كافتي زررب كنرئين كلنا ريزرفيشن نيرو تغراغيرهم مهم هو بتزل عالماوي مدحان ويد ما بتخال اي مصات دا بتخال اي تنسى دا شعو خمزه تنسى دا نفلط إنها يميلو اب افموت بيصيحو كله ذا سدرا بيت زي ازنبرا ጭንቅ ግን راي يسوع كريستوس كاني مليسو تاي غيرو تدعيلنا ان وحيو سميعو خنسوس ان وحيو سو خال تاريخ አለው ምህላውን ደይ ምህላውን ግን رايو نايتا سدرا بيت دله ጭንቀት
ስለዚህ በአር ብዛዕባ መንፈስ ቅዱስ ክዛረብ እንከሎ ግን ንዘል ዓለም መሳኻትኩም ዝነብር ኢሉ ክዛረቦም እንከሎ ብመንጽር ውስንነት ናቱ ስለዝኾነ at any time ወይ ድማ ኣብ ድኾነ ቦታ ማለት እዩ እግዚአብሔር ይመስገን ኣብ ድኾነ ቦታ እንታይ ዘይኮነና ዘይፍለየና እንታይ ማለት ይመስልኩም ኣነ ብላሕለፈ ጊዜ ሓንቲ ነገር ተዛሪበ ኣለሁ እዚ ተስፋዚ ልዕሊ ኩሉ ዝሐጉሰኒ ነገራት ኣድልዎ ገጽ የብሉ ቀድሞ ኩነት ናትካ እንኮላይ ድበሃል ነገራት የብሉ ንኹሉ ብሓንቲ ቀድሞ ኩነት ጥራይ እዩ ዝምልከቶ ኢልና ንሱ ከዓ ንጎይታ ኢየሱስ ክርስቶስ ምስ ኣመነ ብደይ ካልእ ቀድሞ ኩነት መንፈስ ቅዱስ ኣብኡ ኣሎ ከም ሰባት ብዙሕ ነገራት ንፈላለይና ተመክሮ ንፈላለይ ድሓለፈ ጊዜ ተዛሪበ ኣሎ ኣብ ብቕዓት ንፈላለይ ኣብ ትምህርቲ ንፈላለይ ኣብ ዝተፈላለዩ ነገራት ብዙሕ ነገራት ንፈላለይና ከምኡ ካ ዘይበሃል ክነሱ ኣብ ባይታ ኮይነ ክዛረብ እንከለኹ ግን ነዚ ኣብዚ መዓልትን ለይትን ዘገልግል ከም ኣገልጋሊ ዝፍለጥን ነዚ ኣብዚ ዋል ሓደ ሰብ ዘይፈልጦ ተኻፊሉ ጥራሕ ሰላም ኢሉ ወይ ድማ ሰላም ከይበለውን ዝኸይድን እዚ ተስፋዚ ንኽልቲኦም ሓደ እዩ ኣድልዎ ገጽ የብሉ መንፈስ ቅዱስ ኣብ ኩሉ ቦታ ኣብ ገለ ቦታ ድደለኻዮ ሰብ ወይ ድማ ክረድኣካ ዝደለኻዮ ሰብ ብምኽንያት ውስንነቱ ዓቕሚ ከም ዘለዎ እኳ እንዳፈለጥካ ከይህሉ ይኽእል እዩ ኢየሱስ ክርስቶስ ንባዕሉ ምስክር እዩ መንፈስ ቅዱስ ግን ከምኡ ይኮነ ኣነ ሓደ ጊዜ ዘጋጠመና ነገር ሕጂ ኣገልጋሊ ኮይኑሎ ኣብ ዓዲ እንግሊዝ ቅድሚ ሕጂ ተዛሪበ ነይረ ኸውነ ትምህርቲ ድሕነት ክምህሮ ከለኹ ሓድሽ ነይሩ ኣብቲ እዋንቲ መንገዲ ሰዓትን ገለመለታትን እናመፀ እዩ ድመሃር ነይሩ ኣብቲ ዝነበርክዎ ቦታ ኣገላግሎት ከለኹ ማለት ኣብ ገለ ጊዜ ትምህርቲ ወዲእሉ ትምህርቲ ምስ ወዳእና ናብ መንፈስ ቅዱስ ከዓ ንምሃር ስለ ዝነበርና ሕጂ ምልኣት መንፈስ ቅዱስ ከዓኒ ሽዑ በፂሕና ማለት እዩ ወዲእና ታ ትምህርቲ ኣጋጣሚታ ጊዜቲኣ ቦታ ዝቀየርናላ ነርና ደይ ምቹእ ቦታ እዩ ነይሩ መቸም ሃገር ኣገልግሎት ዳሓለፍኩም ትፈልጡ እዮም ዳሕራይ እሱ ከዓ ብጣዕሚ ፅሙዓ ስለ ዝነበሮ መፂኡ ክፅለየሉ ማለት እዩ ክንፅልይ ኣይንኽእል ኢና ኺዱን ሓወይ ኢለ ሲኣይ ድኒ ተታሒዝና ክንፅልይና መንፈስ ቅዱስ ክንበፅሓካ ኢለ እዩ ማለት መንገዲ ሰዓትን ገለን እዩ ዝመፃን ብሊቭ ሚ ድኒ ተታሒዝና ፀሊና ምክንያት ምቹእ ኣይኮነን እቲ ቦታ ፀሊና በእምነት ከይዱ ኣብ ኩሉ ሎ መንፈስ ቅዱስ ክብል ስለ ዝደለኹ ንኮ ተሲኡ መፂን ማለት ከይሩ ኢለ መንፈስ ቅዱስ ተኣተመሊእ እንዴ ከመይ ክትብል ዳ እስኪ ንገረኝ መስክረለይ ኣብ መንገዲ እንዳኸድኩ ከለኹ ኢልና ማለት ካብ ውሽጠይ ፍሉይ ዝኾነ ሓጎስ መፂኡ ዳሕራይ ኣነ ዛረብ ኣለኹ እቲ ዝዛረቦ ቋንቋ ግን ደይፈልጦ ክልክሎ ተደለኹ ምኽልካል ኣብኒ ከዓብቶ ተደለኹ ምዕባስ ኣብኒ ሙሉ መዓልቲ ስጋዕቲ ቦትኡ ዝበፅሕ ብቋንቋታት እናፀለየ ኸይዱ ኣበይ ዝመሲልኩም መንፈስ ቅዱስ ኣሎ ድብለኩም ደለኹ ኢላላ ድበሃል ቦታ ኣብቲ ፅንኩር ጊዜ ኣብቲ ፅንኩር ኩነታት ኣብቲ ፅንኩር ቦታ ኣብኡ ትበረኻ ኣብኡ መንፈስ ቅዱስ ኣሎ እጃኸመይ ድበላ ኣገልጋሊ ኣሎ እንታይ ክብል ደልዩ መንፈስ ቅዱስ ውስንነት የብሉ ኣብ ኩሉ ቦታ ምስ መን ኣሎ ምሳና ኣሎ ኣብ ድኻምና ኣብ ተስፋ ምቑራፅና ኣብ ምሕላልና ሰባት ነገራትና ኣብ ዘይርድኦም መንፈስ ቅዱስ ግን ኣብኡ ምሳና ኣሎ ኣሜን ክሰም
ካልእቲ ዘለዓለም ዝብል ብመንጽር ኩነታት ኣብ ሓጎስ ኣብ ሓዘን ኣብ ጸበባ ኣብ ፈተና ኣብ ተስፋ ምቑራጽ ኣብ በይንኻ ኮይኑ ዝስማዓካ ኣብ ግዜ ድኻምካ ኣብ ግዜ ኃጢአት ከይተረፈ ተወቂዕኻ ብኃጢአት ኣብ ዝተሸነፍካሉ ግዜን ሰዓታትን ከይተረፈ ልብኻ ግን ንኣምላኽ ስለ ዝደልዮ መንፈስ ቅዱስ ኣብኡ ኣይሓድገካ ቀረባ ዝበሃል ሓደ ግዜ ብዛዕባ ጸሎት ክምህር ከለኹ ተዛሪበ ኣሎ ቀረባ ዝበሃል ብመጽሓፍ ቅዱስና መሰረት እንተዳሪእናዮ ኣዝዮም ቀረባ ዝበሃሉ ክልተ እዮም ቀዳማይ ዓርከኻ ወይ ድማ ማሓዛኻ ኣዳነኻ ኣዳነይ ገለ ስለ ዝበሃላ ደስ ብላኒ እዚአን ደቅና ኣዳነኻ ወይ ድማ ማሓዛኻ ማለት ሓቂምሽ ካልኣይ ኣዝዮም ቀረባ ዝበሃሉኻ ቤተሰብካ ኣቦኻ ኣዴኻ ኣቦኻ ኣዴኻ ዘየለውሉ ቦታ ግን ኣሎ ዓርክኻ ማሓዛኻ ኣብ ገለ ግዜ ወይ ድማ ኣብ ገለ እዋን ብጻይካ ዘይኮነሉ ግዜን ሰዓታትን ኣሎ ከምዋ የጋጠመኩም ብጻይ ዝበልኩምሞ ፈታውየ ዝበልኩምሞ ዓርከይ ዝበልኩምሞ ኣብ ገለ ኣብ ድሓን ዝኾንኩምሉ ኣብ ገለ ኣብ ተቐባልነት ዘለኩም ግዜን ሰዓታትን ምሳኹም ዝኾነ ኣብ ገለ ግዜ ብዝተፈላለየ ነገራት ንበይንኩም ኣብ ዝኾንኩምሉ ግን ንሱ ከይተረፈ ምሳኻትኩም ዘይኮነሉ ግዜ ያጋጢሙኩም ኣይፈልጥን ናብራይ ኣብኡ ከይተረፈ መንፈስ ቅዱስ ግን ምሳኻል ንሱ ግን እንታይ ገብረካኒ ኣሐርከካ ሰባት ስለ ዝኾንና ሰባት ብኃጢአት ተሳዒሮም ነፍሶም ንኣምላኽ እናደለየቶም ኮላ ገለ ነገራት እንድሕር ኢናሎም ከምቲ ዝነበርዎ ከምኡ ስለ ዘይኮኑ ከምቲ ዝነበርዎ ከምኡ ጌርና እንቕበለሎም ዝነበርና ኩነት ከምኡ ከይከውን ይኽእል ስምዒታትና ኣምላኽ ግን ከምኡ ኣይኮነን ኣብ ግዜ ጸበባኻ ከይተረፈ ኣምላኽ ኣሎ ምሳኻ ኣብቲ ተስፋ ዝቆረጽካሉ ሰብ የብለይን ዝበልካሉ ኣብኡ ኣሎ ምሳኻ እግዚአብሔር ከጸናንዕ ከሎ ርኢና የለና መጽሐፍ ቅዱስና እንተዳሪእኹሞ ዛረበና ከሎ ኩለን ፈተና ዘለውእን ዓውደ ንባብ ብሙልአን እንተዳሪእኹሞ እግዚአብሔር እንታይ ይድብል ኣብአን መሲልኩም ኣነ ምሳኻ ኣሜን ኣነ ምስ መነ ኣነ ምሳኻ بحاوي مستغيد انتاي كبركاني هل تايكهم مغكاني بماي مستحلف وحزاي كوسدكاني ويد ماي كتحلكاني مسبل انتاي دبل انا مساخا امو اتي وسنነት ዘይብሉ ኣብ ኩሉ ግዜ ኣብ ኩሉ እዋን ኣብ ኩሉ ቦታ ኣብ ኩሉ ኩነት ክርከብ ዝኽእል ማለት እዩ ተዘልዓለም ምሳኻትኩም ስለዚህ ንዓና ድሕሪ ሞት ተላባዊ ዘሎ ዲስፐንሴሽን ወይ ድማ ምቃል ግዜ ንነብር ስለ ዘሎና እዚ ቃል እዚ ከምኡ እዩ ድሕሪ ባይታና ብዘይ ይገድስ ዘለናዮ ኩነተ ህላው ብዘይ ይገድስ ካብኡ ንኸውፃና ካብኡ ንኸይለና ንኽበርትዓና ከይተረፈ መንፈስ ቅዱስ ምስመኒ ምሳና ኩሉ ነገር ከሓድገካ ንሱ ግን እንታይ ይገብርኒ ይሓድገካ ሓደ ነገር ክነግረኩም ዲስፐንሴሽን ወይ ድማ ትምቃል ግዜ
ቀረባነት ናይ እግዚአብሔር ድሕር ቅድሚ ትንሳኤ ዘሎ እዩ ተዘሪቡ ብሓቂ ግን ኣብ ምዝ ነገራት እዚ ከነረኣዮ ከለና ከዓ ዝያዳ ሞር ኮንፈርሜሽን ዘለዎ እዩ ብፍላይ ምስ ጸሎታት ተሓይዙ ኢየሱስ ክርስቶስ ተዛረቡ ዓርኩ ከም መንገዲ ኣጋይሽ ካብ መንገዲ መጽዮሞስ ናብ ዓርኩ ኸይዱ ፈተውቲ ካብ መንገዲ መጽዮምን እሞኒ እንታይ ዝገብረሎም ዝቅርበሎም ሲኢነ ስለዚ እንጌራ ለቅሓኒ ይብሎ እዩ ተጻዕፍ እንታይ ይድብለና ዓርኩ ስለ ዝኾነ ይድብለና እንታይ ተጽበይ ድሕሪዩ ንመሕጂ ተዛሪበሉ ነይረ ዓርኩ ስለ ዝኾነ ተባሂሉስ ባዶ ቦታ ምላ እንተ ትበሃሉ እንታይ ይመለስኩም ዓርኩ ስለ ዝኾነ ክቦተሲዩ ይመለስና ሓቂምስ ምክንያቱ እቲ እንታይ ድበሃል እቲ ስዋሱ ንኸምኡ ይዝመርሓካ ትግራመር ሓቀይ ዓርኩ ስለ ዝኾነ ምስ በለ ግን ክህቦ እኳ እንተ ዘይተንሰ ይድብለ እንታይ ማለት ይመስልኩም ዓርኩ ስለ ዝኾነ ይኮነን ሂብዎ እዩ መታ እንታይ ዳ ይድብል ትጽሑፍ ድቃስ መታን ከይኮልኦ እዩ ድቃስ መታን ከይኮልኦ ኢሉ ይሂብዎ እምበር ዓርኩ ስለ ዝኾነ ስለምንታይ እንተ ዳ ኢልና ፈረቃለይቲ እዩ ያ ንዓኻ ፈረቃለይትኻ ናይ ጸልማት ጊዜ ማለት እዩ ናይ ጸልማት እዋን ረድኤት ትደልየሉ ደገፍ ትደልየሉ እዋን እዩ ብቐጥሩ እንተ ትኸውን ዳ ዕዳጋ ከይዱ እኮ ክምፅእ ይኽእል እዩ ድሳውር ነገራት እንድሕር ሃልይዎ እውን ክገብር ይኽእል እዩ ካልእ መተካእታናቱ እውን ክዕድግ ይኽእል እዩ ፈረቃለይቲ ግን ጸልማት እዩ ረድኤት ትደልየሉ ሓገዝ ትደልየሉ ደገፍ ትደልየሉ እዋን እዩ ብጻይካ ከይተረፈ ኣብኡ ዲዓርክኻ ክኸውን ይኽእል እዩ ኣምላኽ ግን ከምኡ ኣፈረቃለይቲ ከይተረፈ ከይተስኣ ኮለኻ ምሳኻ ኣፈረቃለይትኻ ከይተረፈ ንሱ ምስ መን እዩ ምሳኻ እዩ ኣብቲ ጸልማት ድበሃል እዋን ፈረቃለይቲ ከውታ እዩ ረድኤት ደሊኻ ትስእነሉ እዩ ግን ንሱ ረድኤትካ እዩ ኣሜን ሰዝምባሪ ኢየሱስ ክርስቶስ ነቲ ድሕረ ባይታ ክንሪኦም ከለና ምስናቱ ውስንነት ምስናይቱ ጊዜ ምስናቱ ድሩትነት ምዚኦም ኩሎም ነገራት ብምንጽጻር እዩ ንመንፈስ ቅዱስ ግን እቲ ብልጫ ክዛረብ እንከሎ ኣነ እንተ ኸድኩ ይሕሸኩም ኢሎም ደሎ ኣነ እንተ ኸድኩ እንታይ ገብረኩም ይሕሸኩም ምክንያቱ ይሕሸኩም ድበሃል እኮ ዝያዳ ብልጫ ንዘለዎ እዩ ተራዳዲእና ኣለና ብዛዕባ ኣምላኽነቱ ይኮንና እንበላልጥ ዘለና ግና ኣብቲ ፋንክሽን ግን ኣብቲ ድሩትነት ደይምህላው ግን ኣብ ድኾነ ቦታ ምርካቡ ግን ምስና ኢየሱስ ክርስቶስ ብምንጽጻር ግን ኢየሱስ ክርስቶስ በዓሉ ዝተዛረቦ ስለ ዝኾነ እዚ ሕጂ ዘለናዮ ፔሪድ ወይ ድማ እዚ ሕጂ ዘለናዮ ምቃል ጊዜ ዋላ ሓንቲ ቅድመ ኩነት ዝበሃል ነገራት ደይብሉ ግን መንፈስ ቅዱስ ምስ መን እንተ ዳ ኢልና ምሳሌ ኣብ ድኾነ ጊዜ ክርከበና በድሕሪ ትንሳኤ ኢየሱስ ክርስቶስ በመለኮታውነቱ ግን ሕጂ ትጎድሄድ ድበሃል ብመንፈስ ቅዱስ ኣባና እዩ ኣብኡ ንዛረበሉ ዘለና እቲ ምውድዳር ግን ብዛዕባ ውስንነት ኢየሱስ ክርስቶስ ዛረበሉ ዘሎ ሓቂን ሰብ ቆሮንቶስ ምሽኮም ኢልዎም ኣሎ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም ኢልዎም ኣሎ ኣነ ናቦ ንመጻኡ ከዓ ማሕደር ንገብር ይብሉ ኣሎ ስለዚ ብዛዕባ መንፈስ ቅዱስ ኢልና ክንዛረብ እንከለና ብመንፈስ ቅዱስ ግን መለኮታዊ ዝኾነ ኣምላኽ ግን ኣባና ኣሎ بمنفسه أملاخ مسمن الله مسانا زيادة زاري بخود أتنا حالا أيخستاين قبرين تايو علامة علامة نمتعبا أنتقال لحري أقدامي علامة بار هم انتاي كونتات لنا يفلت كناخس لنا يكونتات كله ببيني هانتي متعب قدس أرجيت وزارة بناجن انتا انت دايلنا عبد خونه كونتات نحلو نخرستوس سلازة تقبلنا يوجن منفس قدس مسانا له ويدما أملاخ بمنفسه جن مسانا له نبيننا
زيها يبلا لخوها صوتا عدمه دحر بايتا بقعات ካልኦት መጸውዒ ሽማት ዝበሃሉ ነገራት ቀድሞ ኹነት ደይብሉ ንጎይታ ኢየሱስ ክርስቶስ ከም ናይ ብሕቲ መድሓኒና ምስተቀበልናዮ ጥራሕ ኣብ ህይወትና ዝኸውን ኩነት እቲ መንፈስ ከዓ ሓደ እዩ እቲ ኣምላኽ ሓደ እዩ ታብ ኩላትና ዘሎ ምስ ዓቕሙ ምስ ብቕዓቱ ምስ ህላውነቱ ካብ ናብ እንታይ ይገብርኒ እንተዳ ኢልና ኣይፈላለይን እዩ نحنا بزتفلالي نجارات كنفلالي نخلينا أملاخ جنابنا جن حدي تعباي زلوا نعيب زح جزية ثريون سلة تقولوا مالك يقل سلة دخان كوبة تاع صوابت نتسقى خام مدرسة سلة صوابت لا يتفلتوا عيف اللتني زبها السبع له من شم سلام كيف ولكم من الباش خافيلو ترح زغيدان أبون دلون حدا أملاخ أب أملاخ أدلو وقت صاحب قدس كو سلازي يخوم يافير مسك انتاي أملاخ مساخة ندحر كوين كالوت نجارات دادا يتوسخت يوم نجارات هاليوم أملاخ طرح مساخة زي لا أيوم أي مسلكم مغنياتو أملاخ كو قويتا خلي أملاخ كو أملاخ كلي أملاخ كو فتار خلي أملاخ كو كل زغير أملاخي نجارات هاليوم خا نسون تدع تريفكا كثير كلا أبزي بيت زلوا كومو قالوا إلهي حسب نسو مسخا هاليوم من هالباش نايجيزي قداين تدع دي كوينو من ويدما أملاخ زي فقودون تدع دي كوينون نجارات مسخا انتزع زي هالو ولا تدليوم جن سجم يبولون أملاخ مسخا رامين سام سيد نسو مسخا يوم بزا أملاخ زباهي بلن ودا تغتقال سانا لو متحف كل سنة تيرو سلاد الزاربنا أملاخ مسانا خمزول لخينا نمبر نملالس كنبل نقول لنا نبار نبيننا يكوننا حدا جيزين عنا نبيننا خوي نقسم معنا يا خيلي كوناتات ناتهم نايجزا رأسهم مل اختصل زلوا بزام مدرزي أخم سبات كن حلف نقول لنا زقات ومنا نجارات بقولهم هذا جيزي حنك اللي تيزخوننا مل اختصل زلوا تايدولو مل اخت مسيلك بردوس أملاخ مساخان تزهلوا دا قال دولو نجارات نو ممزني تاتو ما يكون نسوا ما أبغى لجيزي خلوا يقول يوم ما أبغى لجيزي خاخي خلوا يقول يوم هلاو الناس أملاخ جن أملاخ كم قالوا قال أبادوس أملاخ كم قالوا نيجيدونكم إلهم ودي هقدموا ما تستايلوا شيء أملاخ مساحة تتلو مساحة تتلو دا بيد ميدان حليفه يبوكم قالي لو أنا أبتنا عايد جيموا إجابير ما تيس تحيل جنا إجابير مساحة مسولوس جيدون شو عداين مسيلو إجابير مساحة تتلو دا بيد ميدان حليفه يبونا يلو لأن الملك يكون أملاخ مساحة أمين زيانو د لبوا بزلوا موت تلاباو خون ناي قدني تلاباو بهوات كله تلابوا يتعنعني تلاباو مسموته جنا تلابوا أنت يقبر يتعنعني يسلطن أم مدرخ أم قال جيزة دحر موت تلاباو سلازلونا أملاخ قالوا أمون سلازخنا أملاخ مساخي أملاخ مساخي نجارات عبايتا دليتهم كوني يقول يوم نأملاخ مساخة مهلاون دي مهلاون جنا أواقع عن عداقان كأتو ويكودون يوم كودادر ويكودون يوم
እግዚአብሔር መስገን ሳና አምላክ ክብርን ሃቦ ምሳና ስለዘሎ ዛ አምላክ እግዚአብሔር መስገን አምላክ ምሳዩ ነው እግዚአብሔር መስገን ሎሚ በዛ ሐሳባት ዝንጸናና እግዚአብሔር መስገን ለህዝብ አምላክ ከተጸናነው እግዚአብሔር መስገን ጣም ምሳ ያለው ካን ወሎ እግዚአብሔር መስገን ሁሉ ጊዜም ባር ሙሱ ምሳና ከም ዘሎ አቋጺርና አብ ግምት እቲና እግዚአብሔር መስገን ክንአቱ ክንወጽ ግባአና እግዚአብሔር መስገን አሎ ምሳይ እቲ ሓያ አሎ ምሳይ ሓደ ክልተ ሰለስተ ጊዜ እስከዛ መዝሙር ዚኣ ክንዝምሪናሞ ብድሕሪኡ እግዚአብሔር መስገን ናብቲ ካልእ መደብና ክንከይድና ካብ ዘለና የተሲእና ዚኣ መዝሙር ዚኣ ሰለስተ ጊዜ ክንዝምር ኢና ሃሌሉያ ሃሌሉያ ምስ መዘምራን እግዚአብሔር መስጋና ድምጽ ከይሕዘኩም አሎ ምሳይ በልዎ እስኪ ንኹነታትኩም አውጁሉ ንነገራትኩም አውጁሉ እግዚአብሔር መስገን አሎ ምሳይ አይሐድገንን ይበልዎ እግዚአብሔር መስገን ነገራት ዋላ ዘይጥዕም ዘይጥብቅ ይመስል ግና አሎ ምሳይ ተሓያል ጀግና ምሳይ አሎ እግዚአብሔር መስገን ሃሌሉያ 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 Oh, hallelujah, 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 hallelujah. نقال كان أمنو، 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 نقال كان أمنو እግዚአብሔር نقال كان أمنو لنا እግዚአብሔር نقال كان أمنو سكين بولو أوجو እግዚአብሔር መስገን አሎ ኻምሳይ በልዎ እግዚአብሔር መስገን Aloha we Allo Messiah Allo Messiah Oh eti jegna Allo Messiah Ay Allo Messiah Eberta'ani Allo Messiah way Anirben Allo Messiah Idey kon Allo Messiah way Allo Messiah Allo Messiah Amaniel Allo Messiah Allo Messiah Allo Messiah Oh, Goita Jesus, Allo Messiah. Hey, I go good, Allo Messiah. Allo Messiah. Hey, Allo Messiah. Allo Messiah. Allo Messiah, Emmanuel, Allo Messiah, Allo Messiah, Allo Messiah, Allo Messiah, Goita Jesus, Allo, Oh, Eberta'an, Allo Messiah, Hey, Allo, Eberta'an, Allo Messiah, Allo Messiah, Allo Messiah, Allo Messiah. Allo Messiah, Allo Messiah, Allo Messiah, Goita Jesus, Allo Messiah, Eberta'an, Allo Messiah, Allo Messiah, Allo Messiah, I said to me, Allo Messiah, let to you. قدر نبتيز مطور تعالوا نفار كايني حبي حياة سميسر حياة استمانيو مركبي كبتار وتاني وتاني أمان بيزل مركبي كبتار وتاني وتاني أمان بيزل I said to me, Allo Messiah, nothing with you, Allo Messiah, I'm teasing my soul, Allo Messiah, Hallelujah, Tagani Hore,
አይደክምኔ አሎንዶ ምሳይ ነቅድሚትዩ ኩሉ መገደይ ከምቲ ዝመጾ ተዓውሎ ንፋስ ተገኒሑሉ ሓያል ዝነሶት ኣይንስማዮ መርከበይ ከታ ወይታ ሕይወተይ ኣማኒ ዘሎ ኣይትሰትና መርከበይ ከታ ወይታ ሕይወተይ ኣማኒ ዘሎ ኣይደክምኒ ኣሎንዶ ምሳይ ንቕድሚትዩ ኩሉ መገደይ ከምቲ ዝመጹ ተዓውሎ ንፋስ ተገኒሑሉ ሓያል ዝነሱ ኣይትስማንዩ መርከበይ ከታ ወይታ ሕይወተይ ኣባኒ ዘሎ ኣይትሰትና መርከበይ ከታ ወይታ ሕይወተይ ኣባኒ ዘሎ አይታይን አሎ ምሳይ አሎ ምሳይ አሎ ምሳይ ጎይታ ኢየሱስ አሎ ምሳይ እኔ ያከንኩን አሎ ምሳይ ተበርትዓኒ አሎ ምሳይ ተደብረኒ አሎ ምሳይ ተበርትዓኒ አሎ ምሳይ አይደክምኒ አሎንዶ ምሳይ ንቕድሚትዩ ኩሉ መገደይ ከምቲ ዝመጾ ተዓውሎ ንፋስ ተገኒሕዩ ሓያል ዝነሱ ኣይስማንዩ መርከበይ ከታ ጎይታ ሕይወተይ ኣባኒ ዘሎ ኣይትሰጥኛ መርከበይ ከታ ጎይታ ሕይወተይ መጨረሻ አይደክምኒ ኣሎንዶ ምሳይ ንቕድሚትዩ ኩሉ መገደይ ከምቲ ዝመጾ ተዓውሎ ንፋስ ተገኒሕዩ ሓያል ዝነሱ ኣይስማንዩ መርከበይ ከታ ጎይታ ሕይወተይ ኣባኒ ዘሎ ኣይትሰጥና መርከበይ ከታ ጎይታ ሕይወተይ ገና መጨረሻ ኣይትሰጥምኒ ኣሎንዶ ምሳይ ንቕድሚትዩ ኩሉ መገደይ ከምቲ ዝመጾ ተዓውሎ ንፋስ ተገኒሕዩ ሓያል ዝነሱ ኣይትሰጥኛ መርከበይ ከታ ጎይታ ሕይወተይ ኣባኒ ዘሎ ኣይትሰጥኛ መርከበይ ከታ ጎይታ ሕይወተይ ኣባኒ ጎይታ ይባረኽ ሃሌሉያ ስለ ቃሉ ይባረኽ ስለዚ ዝገሮም ቃሉ ኣምላኽ መስገን ስለ ህላውነቱ ስሙ ይባረኽ ጎይታ ነኽብረካ ነመስግነካ ኣለና ንስኻ ኩሉ ግዜ ምሳና ኢኻ ስምካ ይባረኽ ስማዓና ይርዳእና እግዚአብሔር ህላውነትካ ይስማዓና ኣብ ውሽጥና እግዚአብሔር ይነደና እግዚአብሔር ኣብ ዙርያ ኢየሩሳሌም ኣኽራናት ኣሎ እግዚአብሔር ካብ ሕጂ ንዘለዓለም ህዝብዩ እግዚአብሔር ብመንፈስካ ምሳና ስለ ዘለኻ ነኽብረካ ኣለና ዕጋበትና ኢኻ ጽጋምና ኢኻ እኹል ኢኻ ንስኻ ጎይታ ልዕሊ ኩሉ ኢኻ እግዚአብሔር ምልኣትና ኢኻ ጽባቐና ኢኻ እግዚአብሔር ክብረትና ኢኻ ትምክሕትና ኢኻ እግዚአብሔር ነኽብረካ ኣለና ስለ ዘላውነትካ ከም ኣቦ ኩሉ ግዜ ከም ውሉድ ኣነ ድማ እግዚአብሔር ከም ውሉድ ኣሕዋተይ ድማ ኩሉ ግዜ ምሳና ስለ ዝኾንካ ትርዳእና ኣቦ ስለ ዘለኻ ተመስገን بمدحنا بيسوسم كل خبرنا عخا يخون آمين